ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋናይ ክርስቶስ ምስኩልኹም አና ሃኹም ሰላሕ አዲኔ እዚ ዝበለጸ ቃል ዝበለጸ መዓልቲ ንካፈለሉ ፕሮግራምና እዩ ሎሚ ድማ ነዚ መዓልቲ ዝኸውን ናይ ሓይሊ ቃል ናይ በረኸት ቃል ናይ ተስፋ ቃል ናይ ጸጋ ቃል ክንካፈሊና ሃሌሉያ ሎሚ እንካፈሎ ቃል ከም ዝብል ናይ አምላኽ ዓይነት እምነት ዝብል እዩ God kind of faith ሃሌሉያ ናይ አምላኽ ዓይነት እምነት ዋው መጽሐፍ ቅዱስ ከም ዝብል ማርቆስ 11:22 ኢየሱስ ድማ መለሰ በሎሙን በአምላኽ እመኑ እዛ በአምላኽ እመኑ ትብልደላ ቃል አብትካለ ትራንስሌሽን እንደሐርከድና ሪእናያ ናይ እግዚአብሔር ዓይነት እምነት ይሃልኩም ያትብል ኢየሱስ ንዘላለም ጎይታዩ እዛ በአምላኽ እመኑ ትብልደላ ናይ እግዚአብሔር ዓይነት እምነት ይሃልኩም God kind of faith ይሃልኩም ሪኹም አሕዋት ዳግም ዝተወለድና በቲ ካብ ናይ እግዚአብሔር ቃል ድተቀበልናዮ እምነት እዩ ነብስ ወከፍና ድማ አብ ውሽጥና እዛ ናይ አምላኽ ዓይነት እምነት አላትና ናይ እግዚአብሔር እምነት ተኻፊልና ኢና መጽሐፍ ቅዱስ ክዛረብ ከሎ አብ ሮሜ ምዕራፍ 12 ኸም ኢሉሎ ምዕራፍ 12:3 ከምቲ አምላኽ ነብስ ወከፍ ዝዓደሎ መስፈር እምነት ይሎሎ መስፈር እምነት ይሎሎ ነብስ ወከፍና ካብ እግዚአብሔር ዝተቀበልናዮ መስፈር እምነት አለና ሜጀር ፌዝ አለና አስተውዕልኩም አሕዋት ሓዙኒ እዛ ናይ አምላኽ ዓይነት እምነት አሰራርሓ ከመዩ እዛ ናይ አምላኽ ዓይነት እምነት በኸመይ ዓይነት መንገዲ አትግለጽ በኸመይ ዓይነት መንገዲ አትሰርሕ መጽሐፍ ቅዱስ ከምዚ ይብለና አብ ሮሜ ምዕራፍ 4 ጥቕሲ 17 ተዳሪኹሞ ከምቲ አብ ብዙሓት አሕዛብ ጌረካ ኣለኹ ዝብል ጽሑፍ ዘሎ አብ ቅድሚ እቲ ዝኣመኖ ንምውታት ዘተንስኦም ነቲ ዘየለውን ከም ህሉ ገይሩ ዝጽውዕ አምላኽ እዛ ናይ እግዚአብሔር ዓይነት እምነት ነቲ ዘየለ ከም ህሉ ጌራ ትጽውዕ እምነት ያ ነቲ ብዒንትኻ ዘይርአ ነቲ ብዒንትኻ ዘይትርእዮ ነቲ በታ ሓሙሽተ ህዋሳትካ ዘይትድህስሶ እትርእን ከም ህሉ ጌራ ጸዊዓ ድማ ከም ዝህሉ ትገብር እምነት ያ ሪኹም አሕዋት በዛ እምነት እዚኣ ክንመላለስ እንተዳ ጀሚርና ንሪኦ ጥራሕ ኣይኮነን ንዓና ሓቂ እቲ ዘይረኣናዮ በዛ እምነት እዚኣ ክንሪኦ ንኽእል ኢና እቲ ብኢድና ዘይኣተወ በዛ እምነት እዚኣ ኣብ ኢድና ክንእትዎ ንኽእል ኢና ምኽንያቱ እዛ እምነት እዚኣ ነቲ ዘየለ ምስ ሃለወ ይኮነትን ከም ህሉ ትጽውዖ ጌና ከይሃለወ ጌና ከይረኣካዮ ከም ዘሎ ጌራ እትጽውዕ ከም ዘሎ ጌራ ኣክሽን እትወስድ እያ ሪኢኹም ኣሕዋት ንኣብነት እንተዳ ጥዕና ፈውስ ተዳኣ ትደልይለኹም ኮንኩም አምላኽ ይፈውሰኒ ይኸውን ከም ዝፈውሰኒ ከአምላኽ የአምኑ ካብ ምባል ወፂኹም እግዚአብሔር ከም ዝፈውሰኒ አምኑ ካብ ምባል ወፂኺ ንፈውስኺ በዛ እምነት እዚኣ ርግጽ ግበርዮ ብፈውስኺን በዛ እምነት እዚኣ ሓቂ ግበርዮ ከም ዝተፈወሰት ሰብ ድማ አክሽን ውሰዲ ሪኹም እዛ እምነት እዚኣ ብግብሪ ትግለጽ እምነት ያ ብግብሪ ትግለጽ እምነት ያ ማለት ነቲ ዘየለ ሕጂ ከም ዘሎ አሜንካ አክሽን ትወስደላ እምነት ያ በዛ እምነት እዚኣ ነቲ ዘየለ ሕጂ ንዓና ሓቂ ከም ዝኸውን ክንገብሮ ንኽእል ኢና ምኽንያቱ እምነት ተስፋ ምግባር ኣይኮነን ኖኖ ንተስፋ ሕጂ ርግጽ ዝገብር እዩ ነቲ ብኢድካ ዘይኣቶ ኣብ ኢድካ ከም ዘሎ ዘረጋግጽ እዩ እምነት ማለት ሃሌሉያ ንኣብነት እንተዳ ሓደ ገዛ ገዚእኩም ናይቲ ገዛ ዝገዛእኩምሉ ወነንቱ ምዃንኩም መረጋገፂ ወረቐት ዶኩሜንት ኣለኩም ነቲ ገዛ ሒዝኩሞ ትኸዱን ኢኹም ነቲ መረጋገፂ ግን ሒዝኩሞ ትኸዱ ኢኹም ንሰባት ገዛ ብኢድኩም ከም ዝኣተው ከተርእይዎም ትኽእሉ ኢኹም በየን ተርእይዎም በቲ ብኢድኩም ዘሎ መረጋገፂ ልክዕ እዛ እምነት እዚኣ ድማ ናይቲ ዘይትርእዮ ዘለኻ ናቱ ናትካ ምዃኑ መረጋገፂት እያ በዛ እምነት እዚኣ ልክዕ ከምቲ ንገዛኻ በቲ ናቱ ዶኩሜንት ጌርካ ኣብ ኢድካ ዘእትኻዮ ታይትል ኢንዲድ ድብልዎ ብኡኡ ጌርካ ናትካ ምዃኑ ዘረጋገጽካ በዛ እምነት እዚኣ ድማ ኩሉ ኣብ ሕጂ ከተረጋግጽ ነቲ ዘየለ ሕጂ ከም ዘሎ ክትጽውዕ ትኽእል ኢኻ God kind of faith አሜን ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ
بسالسيت معالتي أملاخ كموتات كم زتنسؤ أبيمان أملاخ كم استقمت يأمن الله إيسوس كريستوس ناي هيوتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين الله منفس قدوس بشم يسوس بأمنت ناوشت أي يقبلك الله آمين زي أتصلوا دتصلوهم بتحمقوا حقوسكم بزب تحت زلو أدراشانا كونتاكت جورنا يهم سدليكم حاجز كن لأخلكم هنا شالوم